ተዋሒዶም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበሉ ዓደዩ ዓድኻ። ኤሪትሪያይ ዓደይ ዓድዞም ጀጋኑ ጸላእቶም ዘንዱ። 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 ዓድና በፂሓ ዓደይ ዓዲ ጀጋኑ ዓደይ ዓዲ ጀጋኑ ዓደይ ዓድና በፂሓ ዓደይ ዓዲ ጀጋኑ ዓደይ ዓድና በፂሓ ዓደይ ዓዲ ጀጋኑ ዓደይ። እታ ዝዓደይ ዘይፈለጣ ተሎ ተባራበር ንዓንቓሕ በሎ። ለምለም ዓደይ ዘይረኣየ ተሎ ጀና እያ ሃፍታም ብተፈጥሮ። ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበልወ ዓደዩ ዓድኻ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኺ ኤሪትራዊት በልዮም ሓደራኻ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኺ ኤሪትራዊት በልዮም ሓደራኻ። ኣብቲ ናይ ዝምድና ክትመጽእ ከላስ ኣብ ህይወትካስ ቦታ ኢኻ ትፈጥረሉ ዘለኻ። እዚኻስ እናተመላላእካ ኢኻ ትኸይድ። ንኣብነት ለውጢ የድሊ ዘብለኒ ሕጂ ሕማቕ ባህሪ እንድሕር ነይርካ ወይ ካንቲ ብጻይካ ዝጎድእ ባህሪ እንድሕር ነይርካስ ግድነት ናይ ባህሪ ለውጢ ክተምጽእ ኢኻ። ንሕና እቲ ንፈልጦ ሕጂ ምሽ ኮፍ ኢልካ ንክትዛረበሉ ኣዝዩ ቀሊል እዩ። እዎ። እቲ ንፈልጦ ፍቕሪ ከማን ኣዝዩ ንእሽተይ እዩ። ካብቲ ቀንዲ ካብቲ ክትኮኖ ትኽእል። እዎ። ናቶም ህይወት እዮም ዝመርሑ ዘለዉ። ኦኬ። ሕጂ እቲ ምዕባይ ብሓንሳብ ክትዓቢ ከለኻ ዝበለጸ ነገር እዩ። ምኽንያቱ ክልቴኻስ ትመላላእ ኣለኻ፣ ቦታ እውን ትወሃሃብ ኣለኻ ኣብ ህይወትካ። ሕጂ ንኣብነት ማለትስ ፍቕራዊ ህይወት ክትጅምር ከለኻ ምስ ሓደ ሰብሲ ተእትዎ ኢኻ ዘለኻ ኣብ ህይወትካ፣ ቦታ ኢኻ ትፈጥረሉ ዘለኻ። ሕጂ ማዕረ ክንደይ ቦታ ትህቦ ኣባኻ እዩ ዝውሰን። ኣብታ ናይ ዝምድናታት ከይወፃና በዚ ሕጂ በዚ ዘሎ ኩሉ ኩነታትና ማለት እዩ፣ ኣቐዲምናስ ብዛዕባ ፅኒሕልና ናብቲ ናይ ባህላዊ ለውጢ ገለ ክንመፅእ ኢና፣ ግን ምስቲ ክትንክፍዮ ፀኒሕኪ። ገና ስራሕ ኣለና ኮይኑ ይስማዓኒ። ሕጂ ብጣዕሚ ዲና ተጎዲእና ኤርትራውያን ምስ ዘሎ ኩነታት ኣባህላይሲ ናይ ባህሊ ወራር ኣሎ። መንእሰያትና ክንድዚ ንክስደዱ ከማን ዘገደደ ኩነታት ከ ኣሎ። እዎ። ኣባህላይስ ከምዚ ምሽ ኮነ ኢልካ ዝተሰርሐ ብሬንዋሽንግ ኣሎ። ብሬንዋሽንግ ኮነ ኢልካ ዝተሰርሐ ነገር ኣሎ። እዎ። ማለት እቲ ናትና ሃገር ጸሊእና፣ እቲ ናትና ኩነት ጸሊእናስ ንኻልእ ከም ንኸይድ። ካን ብፍላይ ኣብቲ ናይ ምዕራብ ዓለም ድሕሪ ከይዳ ዋላ ተወፂኣ ካብ ውሽጢ ስድራሲ ዝያዳ ናጽነት ክህልዋ ክእል እዩ። ግድን ኢኻ። ኣባህላይስ ድላያ ንክትገብር ከም ድላያ ንክትኸውን ብዓቢኻ ኣብ ውሽጢ ሕብረተሰባ እውን ስለዘየላ ዝስምዓካ ናጽነት ኣሎ። ዋላ እንተዮም ደቂ ተባዕትዮ ሕጂ እታ ጓል ኣንስተይቲ ካልእ ክትኸውን ትኽእል እያ። እዋ። እዚ ኦኬ ባህርያዊ ነገር እዩ። ኣብኡ ክዛረቡ ኦኬ፣ ግን እቲ ኣብኡ ዘሎ ሽግርስ ኣብዚ እውን ኣሎ። ኣብዚ እውን ንሰርሕ ኣለና ደቂ ኣንስትዮ ምስለኒ። እዋ፣ እዋ። ደቂ ተባዕትዮ ከዓ ይሰርሑ ኣለዉ። ኣብ ገሊኡ እታ ጓል ኣንስተይቲ ቁሩብ ጸብለል ክትብል ትኽእል፣ እቲ ወዲ ተባዕታይ ዘይክብል ይኽእል እዩ። ኣብ ገሊኡ እሳ ምስራሓ ዘይክቕበሎ እውን ይኽእል እዩ። ናብ ሪሌሽንሽፕስ ናይ መንእሰያት ወይ እቲ ጾታዊ ዝምድና ናይ መንእሰያት ኣብኡ እስከ ንዘራረብ። ሕጂ ኣብ ፍቕራዊ ዝምድናታትና ሲ ንኻልኣይና ክንብል ክንልወጥ ኣለና ድዩ? ነቲ ካልኣይና ምሳና ደሎ ክንብል ሲ ናይ ባህሪ ለውጢ ድዩ? ናይ ህይወት ዕላማኻ ለውጢ ክትገብር ኣለካ ድዩ? ወይ ንምንታይ ኢኻ ትልወጥ? መጀመርታ ሓደ ሰብ ሲ ከምዚ እንታይ ማለት እየ? ለውጢ ሲ ገዛ ርእስኻ ንምዕባይ ኢኻ ትልወጥ። ንገዛእ ነብስኻ ንኽትዕቢ ኢልካ ትልወጥ እንተ ደኣ ኮንካ ሲ ንምንታይ ንካልኣይካ ኢልካ ትልወጥ? ዋላ ናይ ባህሪ ለውጢ ድዩ? ናይ ዕላማኻ ለውጢ፣ ናይ ኣካይዳኻ ለውጢ ሲ ንምንታይ ንኻልኣይካ ነቲ ምሳኻ ዘሎ ሰብ ኢልካ ሲ ክትልወጥ የድልየካ ድዩ? የድልየካ እንተ ደኣ ኮይኑ ኸዓ ንምንታይ? ኣብ ገሊኡ ግድነት የድልየካ እዩ፣ ክትልወጥ ኣለካ። እቲ ናይ ባህሪ ኣበሃህላይስ ነቲ ሰብ ሕጂ ኣብቲ ናይ ዝምድና ክትመጽእ ከላስ ኣብ ህይወትካስ ቦታ ኢኻ ትፈጥረሉ ዘለኻ። እዚኣስ እናተመላላእካ ኢኻ ትኸይድ። ንኣብነት ለውጢ የድሊ ዘብለኒ ሕጂ ሕማቕ ባህሪ እንድሕር ነይርካ ወይ ካንቲ ብጻይካ ዝጎድእ ባህሪ እንድሕር ነይርካስ ግድነት ናይ ባህሪ ለውጢ ክተምጽእ ኢኻ። ኣብቲ ረኣያ እቲ ግርጭ ማለተይስ እሳ እቲ መስርሕ ናይ ህይወት እዩ። ግድነት እናተለወጥካ ኢኻ ትኸይድ። ከምታ ናተይ ርድኢት ሕጂ ኣነ ከም መርየም ክዛረብ እንድሕር ኮይነ ኣብ ሓደ ዝምድና ማለተይስ ከምዚ ዝምድና ክትጅምር ከለኻ ምስ ሓደ ሰብሲ ግድነት ንስኻ ክትልወጥ ኣለካ ማለት እዩ። ሕጂ ንኣብነት እቲ ኔጋቲቭ ኣሉታዊ ጎኒ እንድሕር ኮይንዎ ክትልወጥ ኢኻ። ግን ብመሰረቱ ኣነ ከም መሰረት ናይ ዝኾነ ጥዕና ዘለዎ እቲ ሄልቲ ሪሌሽንሽፕ ንብሎ ዘለና እቲ ጥዕና ዘለዎ ዝምድና ክህልወካ እንድሕር ኮይኑ ተርዲእተይ ንዓይ ኣይትልወጥን ኢኻ። ምክንያቱ ክልቴኻስ ቦታ ኢኻ ትመላላእ ኢኻ፣ ትቀባበል ኢኻ። እቲ ሓሳብ ናይ ከምዚ ምሽ ኣነ ሕጂ ስኽስ ሳሮን ኣለኺ ንኣብነት እቲ ብጻይክስ ሙሉእ ስኽስ ምስ ጉድለትኪ ሙሉእ ሰብ ካብ ዘይሃለወ ምስ ኩለት ባህርያትኪ ምንታይነትኪ ገለገለ ብሙሉእ ይቕበለኪ ንዓኺ። ብሰንከይ ንዓይ ኢልክስ ከምዚ ከተለውጢ ኣይ ክብለኪ ንዓይ ጌጋ ኮይኑ ይስምዓኒ። እንታይ ማለት እየ? ኣብቲ መስርሕ ክትከይድ ከለኻ ሲ እንታይ ትብል? ነቲ ሰብ ስለ ትፈትዎ ጥራይ ምስኡ ክትከውን ስለ ዝደለኻ ሲ እንታይ ትገብር ኢኻ? ሓደ ሓደ እዋን እንዳተረዳእካ ምሻሎ ክትቅይሮ ደይብልካ ጽቡቕ ነገር እዩ ትሒዝካዮ ዘለኻ፣ ክትቅይሮ ከም ደይብልካ እንዳፈለጥካ ሲ ነቲ ሰብ ኢልካ ሕጂ እታ ዝበልካያ ከምዚ እንመላላእ ምዃንናስ ክንመላላእ ኣይንጽዕርን ኢና። እንታይ እቲ ሓደ ኣብቲ ናይቲ ሓደ ወይ እቲ ሓደ ኣብቲ ናይቲ ሓደ ክንኣቱ ኢና ንፍትን። ሕጂ I don't know ንዓይ ከምዚ ምሻሎ ከም ሰብ ኣነ ብዙሕ ስለ ደይርድኣኒ እየ። ንምንታይ ኢልካ ንሰብ ኢልካ ትቕየርሲ ንምንታይ እዩ? ሕጂ ሕማቕ ባህሪ እንተ ደኣ ሃሊካ እሞ ነቲ ሰብ እንተ ደኣ ደኽስረካ ኮይኑ ክትከስሮ ከዓ ደይትደሊ እንተ ደኣ ኮንካ ሕማቕ ባህሪ እንተ ደኣ ኮይኑ ትቕይሮ። ሕጂ ናይ ህይወትካ ዕላማ ናይ ገዛእ ርእስኻ ባህርያት ነቲ ሰብ ኢልካ እንተ ደኣ ትቕይሮ ተሊኻ ግን ክዕወት ምናልባት ነቲ ዝምድና ናብ ሓደ ደረጃ ወይ ናብ ሓደ ዓወት የብፅሖ ይኽእል ይኸውን። እስኻ ከም ሰብ ግን እቲ ናይ ብሓቂ እስኻስ ኣይተጥፍእን ዶ? ተጥፍእ እምበር ተጥፍእ። ኣነ በዛ ነብሲ ኣነ ክዛረብ ተኾይነ ከም ዓቢ ጌጋ ኮይኑ ይስምዓኒ። ምክንያቱ ካብኡ እዩ ዝጅምር እዚ ሕማቕ ስምዒት ናይ ቅርሕንቲ እኳ ክትብሎ ኣይትኽእልን ኢኻ፣ ግን እቲ ሰብሲ ከምኡ ሰብ ዝበለካስ ኩሉ ሻዕ ኣብ ውሽጥኻስ ሕርኽርኽ እናበለትካ እያ ትኸይድ። ብፍላይ ኣብቲ እንታይነትካ እስኻ ንኣብነት ኣብ ዕላማኻ ንበል። ሕጂ ኣብ ገሊኡ ይስማዕ እዩ። ማለትስ ገና ሓደ ክልተ ዘይነቕሑ ደቂ ተባዕትዮ ክህልዉ ይኽእሉ እዮም። ንኣብነት እታ ጓል ትምህርቲ ክግደፍዮ ዝብላ ተኾይኑ ወይ ከዓ ኣይትስርሒ ዝብላ እንድሕር ኮይኑ ማለትስ ንዓስ ሕጂ ንስኻ ኣብ ክትሰርሕ ኣብ ገለዎ ወይ ሓደ ዓይነት ሞያ ክትሰርሕ ደልያ እሞ ንስኺ ከመይ ጌርኪ ገለ ኢሉስ ኣብ ክንዲ ዘተባብዓ ከምኡ ዘብላ እንድሕር ኮይኑ እዚ ሽግር እዩ። ኣብቲ ናታ ባህሪ ኣብቲ ንዓ እቲ ውሽጢ እቲ እንታይ እታ ኮር ንብላ ይቕሬታ እቲ ናይ ጠፊኣትኒ እንድያ ግን እቲ ኮር ናይቲ ሰብ ማለትስ እቲ ንዓኺ ሳሮን ዘብለኪ ትሓልምዮ ትደልዮ ዝነበርክሲ ንክትበፅሒስ ኣብ ክንዲ ዝድግፈኪ ዝዕንቅፈኪ እንድሕር ኮይኑ ንሻዕ ንቲ ምእንቱ ኢልኪ ክትገድፍዮ ትኽእሊ ኢኺ። ግን ኩሉ ሻዕ እዚኣስ ኣብ ውሽጥኺ ክትህሉ እያ። ሽዑ እንታይ ይኸውን? ብፍላይ ድሓር ብፍላይ ኣብ ሓዳር ወይ ኣብ ገለ እንድሕር በፂሕካ ትኸይድ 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 ገለ ግጭት ወይ ገለ እንድሕር መፂኡስ ማለትስ እንዳዓበየስ በጨቕ በጨቕ እናበለ እዩ ዝመፅእ። ፀኒሑ እውን ኣብ ገሊኦም እውን ማዕረ ናብ ቅርሕንቲ ዘብፅሕ እውን ክኸውን ይኽእል እዩ። The same እውን እታ ጓል ኣንስተይቲ ኸዓ ነቲ ወዲ ተባዕታይ ኸዓ ብኻልእ ኣብ ሕልምታቱ ድያ ወይ ኣብ ገለ እዚ ከመይ ገይሩ እዚ ንዓና ኣይብለናን እዩ ወይ ማለትስ ዘይትመላላእ ዘይትደጋገፍ እንድሕር ኮይንካ ነቲ ሰብሲ እንታይነቱ ዘጥፍእ እንድሕር ኮይኑ እቲ ባህሪኡ እቲ ፅባቐኡ ዘጥፍእ እንድሕር ኮይኑ እዋ እዚኣ ኣይፅቡቕን እዩ። ሕጂ ለውጢ ግድነት እዩ። ምክንያቱ እንታይ ዋላ ብዝኾነ ዝምድና እንድሕር መፂኣ ከም ተረዲእተይ ኣነ መሬም ማለትስ ንዝኾነ ዝምድና ወይ ሪሌሽንሽፕ ክንብል ከለና ሲ ከምዚ ኩሉስ ናቱ መስርሕ ኣለዎ። ሕጂ ብፍላይ በዚ ምዕቡል ግዜ እንድሕር ርኢናስ እቲ ዕርክነት ኢልካ ትጅምር ኣብኣ ኢኻ ትምስረት ዘለኻ ሽዑ ሓዳር ኢልካ ትኣቱ እሱ ኸዓ ካልእ ናቱ ገፅ እዩ። ሕጂ መቐፀልታ እዩ ኩሉስ እናቐፀልካ ኢኻ ትኸይድ። ሕጂ እቲ ዘለካ እቲ ትበሃሃሎ ዋላ እቲ ዓይነት ለውጢ ኣዎንታዊ እንድሕር ኮይኑ እቲ ዘለካ ፍልልያት እናተቐራረበ እናተመላላእካ እንዳተረዳዳእካ እናተፋቐርካስ ናብ ካልእ ነገር ኢኻ ትኸይድ። ዋላ ካብቲ ንሕና ከም ኣምር ንፈልጦ ፍቕሪ ሲ ካብኡ እውን ናብቲ ዝለዓለ ኢኻ ትኸይድ። ንሕና እቲ ንፈልጦ ሕጂ ምሽ ኮፍ ኢልካ ንክትዛረበሉ ኣዝዩ ቀሊል እዩ። እቲ ንፈልጦ ፍቕሪ ኸዓ ኣዝዩ ንእሽተይ እዩ ካብቲ ክትኮኖ ትኽእል። ሕጂ ግን ናብቲ ኣዎንታዊ እንድሕር መፂኡ ሕጂ ብዙሕ ግዜ እንታይ ኣብኡ እቲ ፀገማት ዝረአ ሽዑ እቲ ለውጢ ንበሃሃሎ ሲ ኣብ ገሊኡ ካብቲ ናትካ ዘለካ ኣረኣእያ ፀቢብ ኣረኣእያ ዘሎ እንድሕር ኮይኑ ወይ ኩሉ ዝኾነ ነገር ናብ ኣሉታ ጥራሕ ዝሓስብ እንድሕር ኮይኑ እቲ ነቲ ብፃዩ ዝብሎ ለውጢ ወይ ከዓ እቲ ክቕይሮ ዝደሊ ነገር ወይ ከዓ እቲ ንዕኡ ቀፃሊ ብኡ ዝተናኸፎ ወይ ከዓ ከምዚ ምንጪ ናይ ባእሲ ወይ ግርጭት ዝኾነ ብመንጎ ክልቲኦም ዳርጋ ነቲ ዘለካ ርክብስ እንዳማሕምሖ እንዳማሕምሖ እዩ ዝኸይድ። ሕጂ ዋላ ንስኻ ንሻዕ ኣብቲ መጀመርያ ብፍላይ ኣብ ግዜ ዕርክነት ከለኻ ቀሊል እዩ ብዙሕ ነገር ከምዚ ማለት ክትውፈ፣ ታሽሙ ኮምፕሮማይዝ ሕድገት ክትገብር ትፍትነሉስ ቀሊል እዩ። ግን ድሓር እንታይ ነዊሕ እንዳፀናሕካ ትኸይድ ከለካ ዝያዳ እናተፋለጥካ ትኸይድ ከለካ ድሓር ግን እንዳበጨቐ እሱ ድሓር ማለት ፍሕፍሕ እናምፀአ ዝኸይድ። እዚ ሕጂ ምስተ መርዓናስ ተቀይርኒ ወይ ተቀይራትኒ ዝበሃል ነገር ሲ። ምክንያቱ እንታይ ኣነ ሕጂ ከም እምነተይ ከምዚ ጥዕና ዘለዋ ዝምድና ትብል ከላስ ብዙሕ ከምዚ ከማን ከምዚ ሳክሪፋይስ ኣይትገብርን ኢኻ። ምክንያቱ ሕጂ ንኣብነት ብብዝሒ ዝስማዕ እንታይ ኣሎ ወይ ንዓይ ወይ ከምዚ ወይ ገለ እዚ ከም ዝበሃል ቃላት ኣሎ። ንሓደ ሰብሲ ከምዚ ምሽ ምርጫ ትህቦ ከም ዝተዘይገርካ ኣነ ክኸይደ ከም ዝተዘይገርኪ በቃ ኣነ ክገድፈካ ገለ እዚ ከምዝታት ገለ ዝበሃል እዚታት ሕጂ እንታይ እዩ ዝገብረካ? ቅርሕንቲ እዩ ዝፈጥረካ። ሕጂ ንሻዓ ቀሊል እዩ። ኦኬ ሓራይ ድሓን ምእንቱ ማለት ሰብ ክትኸስሮ ኣይደለኻን ክትሕዞ ኢኻ። ዝኾነ ነገር ሕጂ እንታይ ክትጅምሮ ከለኻ ቀሊል እዩ። ድሓር ግን ግዜ እናበልዐ ክኸይድ ከሎ ውሽጥኻ እናተበላዕካ ኢኻ ትኸይድ። ንዕላማኻ ዘይከውን ካልኣይ ሲ ንምንታይ ሞ ኣብ ሂወትካ ክሳብ ክንድኡ ዋጋ ከፊልካ ከተእትዎ ንዕላማኻ ዘይከውን ብፃይ ማለት ንዕላማኻ ዘይከውን ፓርትነር ወይ ንዕላማኻ ዘይከውን መዛምድትኻስ። ብዙሕ እዩ ሕጂ ኣብ ባህላይ ኣነ ክንመራመረሉ ክንረኣቐሉ ንኽእል ኢና፣ ግን ኣብ መወዳእቱስ ደቂ ሰባት ኢና። ክተፍቅር ትደሊ ክትፍቀር እውን ትደሊ ኢኻ። ሕጂ ሰብ ሒዝካ ኣለኻ፣ ሰብ ብብዙሕ ነገር ክትፈትዎ ትኽእል ኢኻ። ዘን ሓደ ክልተ ሕማቕ ባህሪ ክህልዎ ክእል እዩ። ሕጂ እንታይ ኣሎ ብዙሕ ግዜ ዝስማዕ ከምዚ ደሓን እዩ ማለተይስ ምስ ግዜስ ክዕርዮ ክእል እየ ወይ ክዕርያ ክእል እየ ኢልካ ዝሕሰብ ኣሎ። ኣብ ገሊኡ ደሓን እዩ ንኣሹ ቀላል ነገር እያ ደሓን እዩ ካልእ ግዜስ ካልእ ዕድል መፀኒ ክኸውን ይኽእል እዩ። ማለተይስ ብፍላይ ኣብቲ ፎከስ ነገራት ኣብ ገሊኡ እቲ ዓብዪ እወ ከምቲ ዝበልክዮስ ተሪርካ ኖኖ ክትብል ትኽእል ኢኻ። ኣብ ገሊኡ ታሽሙ ናይ ዘይምትእምማን ኣብ ነብስኻ ኣሎ። እዚ ሰብ ተኸሲረስ ካልእ ግዜስ ኣይክረኽቦን እየ ወይ ከዓ ኣይክረኽባን እየ ኢልካ። ሕጂ እንታይ ቀሊል ዝመስል ነገር ሽዑ ምስ ግዜ እናበልዐ ምስ ኸደ እዩ ኮሾ እቲ ሽግርሲ እንዳዓበየ እንዳዓበየ በጭቕ እንዳበለ እቲ ዘለካ ዝምድና ወይ ርክብካ እንዳላሕለሐ ዘብለ። ሕጂ ኣብቲ ፍቕራዊ ዝምድናታትና ሲ ካብ ክንልወጥ ሲ ክንዓቢ ዶ ኣይምሓሸን? ማለት ነቲ ካልኣይካ ኢልካ ካብ ክትቅየር ብሓንሳብ ኮይንካ ማለት ሲ ሓደ ንክትከውን እንዲኻ ትኸይድ ዘለኻ ሓደ ባህሪ ክተማዕብል ኣለካ። ሕጂ ካብ ነቲ ካልኣይካ ኢልካ ትልወጥ ክትዓቢ ይሓይሽ ኮይኑ ይስምዓኒ መስለኒ ኣነ። እንታይ ዓበይቲ ሕጂ ብኸመይ ክትገልፅያ ዘለኻ? ሕጂ እንታይ ኣብ ገሊእካ ኮ ሓራይ ፅቡቅ ጅምሩ እቶም መፃምድቲ ድሓር ግን እቲ ዕቤት በበይኖም ይኸውን። ባህላይ ሲ ንስኺ ብወገን ክትዓቢ እሱ ካብ ብወገኑ ይዓቢ። ድሓር እንታይ ኢኻ ትኾን ትፈላለ። ሕጂ ክንዓቢ ይሓይሽ ክትብሎ ከላስ በቲ ናይ ውልቂ ሰብ ደረጃ ትዛረብ ንዕ ኮይንኪ እዚ ኣየቀራርብን እዩ። ይረአ እዩ ሕጂ ሓንሳብ ወይ ንሰምዖ ኢና ካብ ዕላላት ከምዚ ብሓንሳብ ይቕመጡ ኣለዉ ግን ነናቶም ናብራ ዳርጋ ዝመርሑ ሰባት ኣለዉ። እዚ ሕጂ ከምዚ ጥዕና ዘለዎ ዝምድና ወይ ከዓ ሓዳር ወይ ናብራ መስሪቶም ኣለዉ ክትብል ኣይትኽእልን እያ። ሓራይ ሜቢ ፍሕፍሐ ዘይክህልዎም ይኽእል እዩ፣ ምግርጫው ዘይክህልዎም ይኽእል እዩ። ግን እቲ ዘለዎም ርክብ ወይ ከዓ ዝምድና እቲ ፍቕሪ ኢልና ንገልፆ ዘለናስ ዳርጋ የለን። ነናቶም ሂወት እዮም ዝመርሑ ዘለዉ። ሕጂ እቲ ምዕባይ ብሓንሳብ ክትዓቢ ከለኻ ዝበለፀ ነገር እዩ። ምክንያቱ ክልቲኻስ ትመላላእ ኣለኻ፣ ቦታ እውን ትወሃሃብ ኣለኻ ኣብ ሂወትካ። ሕጂ ንኣብነት ማለት ፍቕራዊ ሂወት ክትጅምር ከለኻ ምስ ሓደ ሰብሲ ተእትዎ ኢኻ ዘለኻ ኣብ ሂወትካ፣ ቦታ ኢኻ ትፈጥረሉ ዘለኻ። ሕጂ ማዕረ ክንደይ ቦታ ትህቦ ኣባኻ እዩ ዝውሰን። ኦኬ። ሕጂ በቲ ቦታ፣ ኦኬ፣ በቲ ዕምቆት ቦታ ድሃብካዮ ኢኻ። እወ፣ ሕጂ እቲ ቦታ ትህቦ ኣለኻ ማለት ትቕበሎ ኣለኻ ማለት እዩ። ሽዑ እቲ ኩሉ ንዑ ዘገድሶ ነገር ንዓኻ እውን የገድሰካ እዩ። ኣብ ገሊኻ ዘይትቕበሎ ነገራት ሜቢ ኣብ ኣረኣእያ ፍልልይ ክህልወካስ ግድን እዩ። ሕጂ ግን ምእንቱ ንዑ ብጣዕሚ ስለ ዘገደሶ ነቲ ሰብ እስኻ እውን ክትቅበሎ ክትፍትን ኢኻ። ኣትሊስት ንዑ ምእንቱ ስለ ዘገድሶ ንዑ ክትደፍኦ ክትፍትን ኢኻ፣ እሱ እውን ክደፍኣካ ክፍትን እዩ። ሕጂ እቲኣ ኣቐዲምክሲ እቲ ንስኻ ንዕቤት ትኸዶ መገዲ በበይኑ እንድሕር ኮይኑስ ሓደ ክኸውን ኣለዎ። ሕጂ ናተይ ማሲ ውልቃዊ ርእይቶይ ማለት እዩ። ኣብቲ እቲ ካልኣይካ ደካይዶ ዘሎ ምዕባለ ወይ ድወስዶ ዘሎ ንክምዕብል ድወስዶ ዘሎ መገድታት፣ ክትድግፎ፣ ክተማኽሮ፣ ምስ ጌጋ መገዲ ንኸይከይድ ክትኣልዮ፣ ማስ ንኸምኡ ኢልካ ኢኻ ምስኡ ደለኻ ወይ ምስኣ ደለኻ። ግድን ኣይኮነን ኢለ ይሓስብ ኣነ። ግድን ኣይኮነን ኣነ ኣብቲ እሱ ክኸዶ ደሊ ናይ ምዕባለ መገዲ ክኣቱ፣ እሱ ከዓ ግድን ኣይኮነን ኣብ ናተይ ክኣቱ ኢለ ይሓስብ። ሕጂ ምሻሎ ንምንታይ ይደርሓ ወይ እታ ኣየቀራርበካን እዩ ዝበልካያ ሲ? ጃባ። ክሳድ ኣይተረዳእትንን። እቲ በበይንኻ ንድሕር ኮይንካ ደረጃ ምዕባለ ክብል ከለኹ ሰብ ባህሊ ብሞያ ክትዓቢ ብሞያ ጥራሕ ገለ ኣይኮንኩን ዝብል ዘለኹ። ኦኬ። ሕጂ ዋላ እቲ ዘለካ ርክብና ንሕድካ ሕጂ ኣተሓሳስባኻ ከም ደቂ ሰባት ኩሉ ሻዕስ እንዳዓበና እንዳተቐየርና ኢና ንኸይድ። እዋ። ሓቂ ሕጂ እቲ ክትዓቢ ከለኻ ስኽስ ከምዚ ንበይንኺ እቲ ናትካ ኣተሓሳስባ ባህላይስ ህይወትኪ ኩሉ ነፂልክዮ ካብቲ ብፃይኪ እቲ ኩሉ ማለተይሲ እቲ ዘሎ ኣብ ህይወትክስ ቁሩብ ጥራሕ ተካፍልዮ ኣብቲ ካልእ ግን የለን። ሕጂ እቲ ህይወትክስ ትግስግስ ኣለኺ፣ ንስኺ ትርእዮ ማለት ዘጋጥመካ መንገዲ ክገልጽ ከም ሰብ ግድነት ኢኻ እንዳተለወጥካ እንዳዓበኻ ትኸይድ፣ ኣረኣእያኻ እውን እንዳተቐየረ ይኸይድ። እሱ ኣካል ናቱን እሱ ኣካል ናይቲ ናትካ ዕቤት እንድሕር ዘይኮይኑ ንስኺ በዚ ትኸዲ ኣለኺ ማለት እዩ፣ ትዓቢ ኣለኺ፣ which means ትፍለይ ኣለኺ ካብኡ። እዋ። እቲ ዝነበረካ ርክብ እንታይ ይኾነሉ? ቀስ ብቐስ፣ ቀስ ብቐስ እናተበተኸ፣ እናተበተኸ፣ እናተረሓሓቐ ትኸይድ ኣለኻ። ንስኻ ኸ ብወገኑ ከምኡ። ሕጂ ብዙሕ ግዜ ኣብ መን ይስማዕ ከምዚ? ኣብ ደቂ ተባዕትዮ። ምክንያቱ ብፍላይ እታ ጓል ኣንስተይቲ፣ ኣብቲ ናይ ስራሕ ዓለም ወይ ካብቲ ማለት ዘይትርድኦ እንድሕር ኮይና ካብ ንዓ ዘማኽራ ምስ ኣዕርኽቱ ምስ ካልእ ይዛረብ። እቲ ንዑ ዘጋጥሞ ካብ ንዓ ዝነግራ ከምዚ ምሽ ምስ ካልእ ክኸውን ሽዑ እንታይ ክኸውን? ንሳ ዳርጋ ኣብቲ ዓለሙ የላን። ንሳ ካልእ ትሓስብ ኣላ፣ እሱ ኸ ካልእ ይሓስብ ኣሎ። ሽዑ እንታይ ይኾን ኣሎ? ቀስ ብቐስ እቲ ማለት ኣለዉ ብሓንሳብ ይነብሩ ኣለዉ ብሰላም። እዋ። ግን እቲ ዘለዎም ርክብ ኣብ ባህላይ ሕጂ እቲ ኣነ ክዛረብ ከለኹ ከምታ ናተይ ርድኢት ናይቲ ጥዕና ዘለዎ ዝምድና ንብሎ ዘለና ሲ እዋ። ኣብ ባህላይ ነናትካ ሒዝካ ትዓቢ እንድሕር ሃሊኻ ዘሕምቕ እዩ። እታ ንብላ ዘለና ፍቕሪ፣ እታ ጥዕና ዘለዎ ታሽሙ፣ የለኻን ማለት እዩ እኮ። ብሓንሳብ ትነብር ኣለኻ ከምዚ መዳቕስቲ፣ ሩሜት ገለ ኢና ንሓስቦ ዳርጋ ከምኡ ኢኻ ዘለኻ ኦኬ። ኮይኑ ይርዳእኒ ንዓይ። ኣይ፣ ተረዲኣትኒ ሕጂ፣ ተረዲኣትኒ። ኣብታ ናይ ዝምድናታት ከይወፃና፣ በዚ ሕጂ፣ በዚ ዘሎ ኩሉ ኩነታትና ማለት እዩ። ኣቐዲምናስ ብዛዕባ ፅኒሕልና ናብቲ ናይ ባህላዊ ለውጢ ገለ ክንመፅእ ኢና፣ ግን ምስቲ ክትንክፍዮ ፀኒሕኪ፣ እቲ ማሕበራዊ ለውጥታት፣ ባህላዊ ለውጢ ገለ ክንብሎ ዝፀናሕና ኣሉታዊ ክኸውን ይኽእል፣ ኣወንታዊ ማለት እዩ። ኣብ ዝምድናታትና ሲ፣ ኣብዚ ሕጂ እዋን ሲ ከምዚ፣ እንታይ ይኸውን? ካብ ዜጋኻ ወፃኢ ኣብዚ ሶሻል ሚድያ ብብዝሒ፣ ኣብዚ እኮ ደሓን ኣለና መስለኒ። ኣብ ሶሻል ሚድያ ከም ንሪኦ ዘለና ሲ፣ ምስ ካልእ ዜጋ ገለ ብብዝሒ እዚ ማለት ምስ ካልእ ዜጋ ኣብ ዝምድና ምእታው ወይ ምምርዓው ወይ ሓዳር ምምስራት ገለስ፣ ነቲ ባህልና፣ ይፀልዎ ዶ? ሕጂ ከምዚ ምሻሎ ኣብቲ ሶሻል ሚድያ ብደሎ ርእይቶታት ማለት እዩ። ሰብ ኣይድግፎን እዩ፣ ዋላ ኣብዚ ውሽጢ ሰብ ዘሎ ሲ፣ ፅቡቅ ኣይኮነን፣ ከም እንዳበልናስ እንዳጠፋእና ክንከይድ ኢና፣ የጥፍኣካ እዩ ንባህልኻ፣ እንታይ ዝበሃል ገብረ ዮሞስ፣ ነቲ ዝመፅእ ጀነሬሽንስ እንታይ ኢኻ ትህቦ፣ ካበይ ኢኻ ተቐብሎ? እንታይ ርእይቶ ኣለኪ? ሶ ግድን ፅልዋስ ግድነት ክህሉ እዩ። ሕጂ ብፍላይ ኸ ኤርትራን ካብ እዚኣ፣ በዚኣ ብጣዕሚ ንጥቃዕ ኢና። ምክንያቱ እንታይ በቲ ዘሎ ስደት ማለት እየ። ካብ መዓስ ጀሚርካ? ካብ እቲ ግዜ ናይ ቃልሲ ገለ ጀሚርካ ሲ ብዙሕ ዋሕዝስ ኣሎ። እዋ። ንቡር እዩ ኸዓ። እዋ። ኣብ ካልእ ሃገር ኬድካስ ብፍላይ ኣብ ገሊስ ዳርጋ ምስ ወዲ ዓድኻ ዘይትራኸበሉ እዋን ድሕሪ ኮይኑ ሲ ግድነት ምስ ካልኦት ትመርዓው ኢኻ። ኣብ ናይ ሎም መንእሰያት እንድሕር ርኢና ክዛረበሉ ከቢድ እንድዩ። ኣብ ባህላይስ ንምንታይ የጋጥም ኣሎ ወይ ገለ ብዙሕ መፅናዕቲ የለን። ካብ እዋ። ትዕዝብቲ ክህሉ ይኽእል እዩ። ሰብ ዝብሎ ካብ ብኣፍ ካብቲ ዝዕዘቦ ነገራት ክትዛረበሉ ትኽእል ኢኻ። ፅልኡ ዓብዩ። ግን እቲ ንዓይ ዘስግኣኒ እንታይ ኣሎ ወይ ከምቲ ንዓይ ቁሩብ ዘሰክፈካ ሕጂ፣ ከምዚ ምሽ ካልእ ዜጋ ምምርዓውሲ ከም ሓደ መልክዕ ናይ ምዕባለ ንኸይረአ እሱ የሰክፈኒ ሕጂ ንዓይ። ከም ምዕባለ ንኸይረአስ የስግኣኒ እዩ ንዓይ። ምክንያቱ ሕጂ እንታይ ክጋጥም ባህርያዊ እዩ። እዋ። ኣብ ዘይ ዓድኻ ከይድካ ኣለኻ፣ ማለትስ ትፈልጦ ባህሊ ወይ ትፈልጦ ሰብ ከም ንዓኻ ዝመስል ክትስእን ትኽእል ኢኻ። እዋ። ኣብቲ ትራኸበሉ ቦታ እውን ኣብ ባህላይስ ኣብ ቦታ ስራሕካ ይኹን ኣብ ቦታ ትምህርትኻ ድዩ ወይ ገለስ ካብ ካልእ ዜጋ ኢኻ ትረክብ ዘላ ደቂ ሰባት ኢናኻ ከጋጥም ይኽእል እዩ። ነቲ ዘለኻዮ ከባቢስ ትለምዶ ትኽእል ኢኻ። ትኽእል ኢኻ፣ ግድን እዩ። ግን ኣብዚ ዘሎ፣ ኣብ ውሽጢ ሃገርና ዘሎ ሰብ ግና ከምዚ ከም ሓደ ደረጃ ምዕባለ ኣባህላይሲ እቲ ዝለዓለ በፂሕካ ኣለኻ ወይ ከዓ ይስማዕ እዩ ከም ተራ ዘረባ። ብፍላይ ኣብ ደቂ ኣንስትዮ እንዲ ዝያዳ ከም ዝረአ፣ ደቂ ኣንስትዮ ንካልእ ዜጋ ክምርዓዋ እንዲ ዝረአ ዝያዳ ካብ ደቂ ተባዕትዮ። ሕጂ ከም በቃ ንዑ ተመርዓቶ ህይወታ ተቐይሩ ወይ ከምዚ ኮይኑ ወይ ገለሲ ወይ ከም ዓለማ ትርኢላ ኢልና ንሓስብ ኣለና። ሕጂ እቲ ካብቲ ናይ ሰብኣዊ ነገር ዝነውፅእ ዘለና ኮይኑስ ይስምዓኒ። ከም ሓደ መለክዒ ናይ ዓወት ኣብ ህይወት ንሕዞ ዘለና ኮይኑ ይስምዓኒ። ኣብዚኣ ስግኣት ኣላ። ኦኬ። ኣብዚኣ ከምታ ንዓይ ትረኣየኒ ማለት። ኣብዚኣ ሕጂ ትድፊታዮ ኣብቲ ናይ ባህልኻ እቲ ናትካ ማለትስ ምፍታውሲ ኣገዳሲ ኮይኑ ይስምዓኒ። ተወሳኺ ሽግር እውን ክህሉ ይኽእል እዩ። ንኣብነት ሕጂ ምስቲ ናይ ስደት እንድሕር ኢኻ ወይ ካት ናይ ምውፃእ ማለትስ ምስቲ ህልው ኩነታት ዝያዳ ኣብ ደቂ ኣንስትዮ ይረአ። ንምንታይ ኢኻ ዝረአ ዝያዳ ኣብ ጓል ኣንስተይቲ? እታ ጓል ኣንስተይቲ እያ ዝያዳ ትጉዳእ ማለት ትህሰ። እቲ ንብሎ ምስቲ ባህርያ ቀልጢፋ ሓዳር ክትገብር ትደሊ፣ ክትወልድ ትደሊ፣ እቲ ዕድሚኣ ከይኣኸለ ከሎ። ሕጂ ንዓ ዝመስል ሰብ ሲና ማለትስ ንኻልእ ዜጋስ ትመርፅ ትኸውን ትኽእል እያ። ሓንሳብ ካብ ቁርብ ማለትስ ክትዛረበሉ የሰክፈካ እዩ፣ ግን ኣሎ ከም ተርእዮ ኢልና ክንዛረበሉ ንኽእል ካ። ደቂ ተባዕትዮ ኣብ ደገ ምስ ኸዱ ቁልኩል ምስ ኩነታት ኣባህላይስ ካብ ሃገርካ ወፂኣስ ግድነ ሽግር ኣሎ። ሽግር ይቃልዑ። ካልእ ሓሲቦም ማለት ኩሉ ተሰሪሑ እንድዩ። ሕጂ ስደት ኬድካስ በቃ ተዓዊተ በፂሐ ገለ ማለትስ እቲ ገንዘብ ካብ ማና እሞ ገንዘብ ካብ ሰማይ ዝወድቀካ ገለ ዓይነት ኣተሓሳስባ ሒዞም ከይዶም ካልእ ኩነት ክፀንሖም ይኽእል እዩ። ቀልጢፎም ብወልፍን ብገለን ዝጥቅዑ ኸ መን እዮም? እቶም ደቂ ተባዕትዮ እዮም። ልዕሊ እተን ደቂ ኣንስትዮ። ሕጂ ከምኡ ስለ ዝኾነ እተን ደቂ ኣንስትዮ ኸ ዘይክመርፅኦም ይኽእላ እየን እቶም ኣወዳት። ሕጂ ኣብዚ ገና ስራሕ ኣለና ኮይኑ ይስምዓኒ። ሕጂ ብጣዕሚ ዲና ተጎዲእና ኤርትራውያን ምስ ዘሎ ኩነታት ኣባህላይሲ ናይ ባህሊ ወራር ኣሎ። መንእሰያትና ክንድዚ ንክስደዱ ከማን ዘገደደ ኩነታት ከ ኣሎ። ኣባህላይስ ከምዚ ምሽ ኮነ ኢልካ ዝተሰርሐ ብሬንዋሽንግ፣ ኮነ ኢልካ ዝተሰርሐ ነገር ኣሎ። ማለትስ ናትና ሃገር ፀሊእና፣ ናትና ኩነት ፀሊእናስ ንኻልእ ከም ንኸይድ ተሰሪሕሉ እዩ። ሕጂ ዝተሰርሐሉ ኤርትራውያን ብብዝሒ ኣለዉ ኣብ ደገ። ኩላና ኩሉ ሰብ ዘይብሉ የለን። ኣሕዋቱ ይኹን መሓዙቱ፣ ደቂ ገዛውቱ፣ ገለገለ ስታት ኣለዉ። ሕጂ እቲ ሶም ዝነብርዎ ዘለዉ ኩነታት ክውንነት ንዓና ኣይርዳእናን እዩ። ሕጂ ከምቲ ቀፃሊ ንዛረብ ምሽ በቲ ሶሻል ሚድያ ንሪኦ ከምቲ ፅቡቅ ኣሎ፣ ገለ ኣሎ፣ ገለ ኢልና ንዛረብ። ሕጂ እቲ ናቶም ንኸይነርዕን እቲ ስግኣት ኣነ ዝዛረብ ዘለኹ። ምክንያቱ ከምዚ ወፃእተኛታት መፂኦም ኣብዚ ሃነፍነፍ ንኸይንብል ማለት እየ። ሕጂ እቲ ናቶም ሓዳር ሪኢኻ ምሽ ገለ ወዲ ንኻልእ ወፃእተኛ ተመሪዑ ወይ እንታይ ጓል ህይወቱ ተቐይሩ ከምዚ ኮይኑ፣ ግን ንሕና እንታይ ዓይነት ናብራ ንነብር ኣለዎ ኣይንፈልጥን ኢና። ግን ከም ሓደ መልክዕ ወይ ከም ሓደ ደረጃ ናይ ዓወት ርኢኻ ንሕና ኸ ከምኡ መፂኦም ኣብዚ ሃነፍነፍ ንኸይንብልካ እዚኣ እታ ስግኣት ማለት እየ። ከም ምዕባለ ተራእዩ ወይ ከም ሓደ ነጥቢ ናይ መቐየሮ ኣብ ህይወትካ ንክትከውን ስ ንኸይረአ ተሰክፍ ኮይና ትስምዓኒ። ኦኬ። ሕጂ እንታይ እዩ ኣብ ከምዚ በቲ ብናይ ሶሻል ሚድያ ንሪኦ ማለት እዩ። ካብዚ ወፂኻ ኣለኻ፣ ከይድካ ኣለኻ፣ ሜቢ ምናልባት ኣብ ከባቢኻ እቲ ንዓኻ ዝመስል ወዲ ዜጋኻ ገለ ዘይክትረክብ ትኽእል ትኸውን ኢኻ። ሕጂ ብዙሕ ነገር እንድዩ፣ እቲ ቦታ ምርሓቕ ኣሎ፣ ኣብ ከባቢ ምሽ ኣሎ፣ ካብቲ ናትካ እንታይ ዝበሃል፣ ካብቲ ናትካ ማሕበረሰብ ምፍንታት ኣሎ። እዚ ኩሉ ሽግራት ከም ዘለዎ ኮይኑ ማለት እዩ። ከምዚ እንታይ እንዳኾነ ይኸይድ ኣሎ? ኣብዚ ድሓን ኣለና። በቲ ኣብ ደገ ንሪኦ ዘለና፣ በቲ ብሶሻል ሚድያ ድመፀና ማለት እዩ፣ በቲ ንሪኦ፣ እተን ኣዋልድ፣ ከምዚ ነቲ ወዲ ዜጋኻ ዝበሃል ወዲ ሲ ኣስተናዕቕካ ትሪኦ። ነቲ ናይ ካልእ ዜጋ ኻኒ እሱ ይሕሸኒ ትብል። ሕጂ እቶም ደቂ ዜጋ እንድኾኑ ደለዉ ደቂ ተባዕትዮ ከዓኒ ነቲ ሰን ከምኡ ድብልኦ ደለዋ ወይ ኣብ ምንታይ እዮም ከመሓይሹ ደለዎም፣ ኣብ ምንታይ እዮም ወይ ክልወጡ ድዮም፣ ክዓብዩ ድዮም፣ ክመዓራረዩ ደለዎም ሲ፣ እሶም ከዓ ድኾነ ዓይነት ምንቅስቃስ ኣየካይዱን እዮም። ጥራይ እንታይ ይኸውን? ከምዚ ኢድካ ምውጥዋጥ ጥራይ ይኸውን። እሶም ንዕአን ከምዚ፣ እሰን ከዓኒ ብምሕር እሶም ኣብ ምፅራፍን ኣብ ገለን ብድኣተውሉ ቁፅሪ ከዓ እንታይ ይኾን ኣሎ? እቲ ካብኦም ናይ ምውፃእ ነገር ከዓ እንዳበዝሐ ይኸይድ። ሕጂ ንዕን እውን ቻሌንጂንግ እዩ። ከምዚ ምሻሎ ብጣዕሚ ኣሸጋሪ ነገር እዩ። ኣብ ሓደ ትፈልጦ ማሕበረሰብ ኣለካ፣ ድዓበኻሉ ገለመለ። ድገደደ ናብ ስደት ኬድካ ኣብ ሓደ ደይትፈልጦ ቦታ ኣለኻ። ካብኡ ዝገደደ ከዓኒ ናብ ሓደ ጠቕላላ ዋላ ምሻሎ እቲ ኩነተ ኣእምሮኡ ደይትፈልጦ፣ ባህሉ ደይትፈልጦ፣ ኣካይድኡ ከመይ፣ እንታይ ካበይ እንታይ ነይሩ ገለ ኣብ ዘይትፈልጦ ከባቢስ ምስ ጠቕላላ ደይትፈልጦ ሰብ ኢኻ ትኸውን ዘለኻ። ሕጂ ንሱ ንባዕሉ ሽግር እዩ። ሕጂ ሓፈሻዊ ማለት እዩ። ከም ርእይቶኺሲ እንታይ ክኾን ኣለዎ? ወይ እተን ናብዚ ዘለና ከዓኒ ሮማንቲሳይዝ ንኸይንገብሮ ነቲ ነገር። ከምዚ ምሻሎ ምስ ምዕባለ ሓሲብናስ ሓደ ጽቡቕ ነገር እዩ ኢልናሲ ናብቲ ከምኡ መገዲ ንኸይንኸይድ እንታይ ትኾን? ናብቲ ምንዓቕ ክመፀኪ፣ እቲያ ምስትንዓቕ ተኾይኑ ደቂ ኣንስትዮ ጥራሕ ዲኾና ዋላ እተን ደቂ ተባዕትዮ ዲኾም እዩ። ሕጂ ኣስተናዒቐን ገለ ኮይነን ዘይኮናሲ እንታይ ኮይኑ ይስምዓኒ ንዓይ ዝያዳ ክውንነት። ሕጂ እቲ ብፍላይ እቶም መንእሰያትና ካብ ተሰዲዶም ክኸዱ ከለዉ ዳርጋ እንድዒ፣ ደሓን ዋላ 50 ሚእታዊት ዋላ ንበሎ ዋላ ልዕሊስ እቲ ክውንነት ጽቡቕ ገይሩ ከይተረድኦ እዮም ዝኸዱ ዘለዉ። ሕጂ እቲ ኣብኡ ዝጸንሖም ዘሎ ክውንነት ካልእ እዩ። እወ። እቲ ብድሆ ዘይክብድሆ ክኽእሉ እዮም ወይ ከዓ ከምዚ ቀልጢፍካ ንክትሰግሮ ከምዚ ሓጺር መንገዲ እዚ ሾርትካት ንብሎ ንኸምኡ ንምድላይ ኣብ ከምኡ ዝኣትዉ ዘሎ ኮይኑ ይስምዓኒ። ሕጂ ተርእዮስ ኣብ ደቂ ኣንስትዮ ጥራሕ ዘይኮነስ ዋላ ኣብአን ተበዝሐ ከም ትዕዝብቲ ኢና ንብል ዘለና እምበር ከም ትዕዝብቲ እንታይ ማለት ሕጂ እዩ? ግን ዋላ እቶም ደቂ ተባዕትዮ ብዙሓት ኣለውኻ ከምኡ። ምክንያቱ እወ። ቀልጢፉ ማለት ደገ ከይድካስ ቀልጢፉ ክሓልፈልካ ኢኻ ትደሊ። እወ። ሕጂ ምስታ ለውጢ ኣተኣሳሲርናሲ እንታይ እዩ፣ እተን ኣዋልድ በቲ ትሪኦ ማለት እዩ። ዋላ ካብ ደገ ድመፁ ሰባት ገለ መለ ክትዕልል ከለኻ ክነግሩኻ ከለዉ እሰን ኣብኡ ምስ ከዳ ኢሚድየትሊ ምስቲ ከባቢ ተመሳሲለንሲ ይቕየራ። ቅልጡፍ ለውጢ የምፅኣ። ወሕጂ እቶም ኣወዳት ምስ ነቲ ከባቢኦም መሲሎም ንኽልወጡ፣ ልክዕ ነቲ ከባቢ ንኽመስሉስ የሸግሮም። ሕጂ እንታይ ይኾና እሰን ኣብኡ ምስ ከዳ ኣብ ኤውሮጳ እንተ ደኣ ሃልየንሲ እቲ ካብዚ ዝኸደ ኤርትራዊ ወድስ ኤውሮጳዊ ክኾነለን ይደልያ። ሕጂ እሶም ከዓኒ ነታ፣ እዚ እንታይ ዝበሃል ናይ ካልቸር ክላስ ምሽ ኣሎ፣ እቲ ባህሊ ይጋጨወካ። እቲ ሒዝካዮ ዝኸድካ ባህሊ ኣሎ፣ ኣብኡ ዝጸንሓካ ባህሊ ኣሎ፣ ይራጸመካ። ሕጂ እንታይ ቀልጢፍካ ነቲ ኣብኡ ዘሎ ባህሊ ክኣቱ ይክእል ኢና ውሽጥኻ። ሕጂ ኣወዳት መብዛሕትኡ እዋን ጸገም ኣለዎም። ካብቲ ናቶም ቦታ ወጺኦም ናብ ሓደ ቦታ ክኸዱ ከለዉ ምስቲ ኣብኡ ዘሎ ባህሊ ናይ ምውህሃድ ሽግር የጋጥሞም እዩ። ኣዋልድ ከዓ ቀልጢፈን እንታይ ገብራ? ሕውስ ብላ። ኣብቲ ኤውሮጳዊ ባህልስ ሕውስ ኢለን ኣለዋ፣ ኣትየን ኣለዋ ማለት እዩ። ሕጂ እንታይ ደልያ? ኩሉ እቲ ካብዚ ዝኸደ ኤርትራዊ ወዲሲ ኤውሮጳዊ ማስ ጻዕዳ ክኾነለን ደልያ። ልክዕ ከምቲ ኩሉ ጻዕዳ ወዲ ኣብኡ ዝገብሮ ክኾነለን ደልያ። And እሶም ከዓ ርእይቶታት እዩ እዚ ሕጂ። እሶም ከዓ ከምኡ ክኾኑ ኣይክእሉን እዮም። ኣብዚ ማለት ብዙሕ ዝጋራጮ ነገር ዘሎ ኮይኑ ይስምዓኒ። ኣብ ገሊኻ ዘይድግፎ ዓይነት ኣተሓሳስባ ኣሎ ኢለ ይሓስብ ብናተይ። ሕጂ ኣባህላይስ ሓደ ይኸዱ፣ እተን ደቂ ኣንስትዮ ይርዕማ ወይ ገለ። ሕጂ እንታይ ኣሎ ኣብቲ ናይ ዝምድና እንድሕር መጺና፣ ናብ ካልእ ኣርእስቲ ደኣ ከይወስደና እምበር፣ እዚ ናይ ታሽሙ ኣሎ። ኣባህላይሲ፣ ሜይቢ እቲ ኣተሓሳስባ ሕጂ ናይ ወዲ ብፍላይ ኣብቲ ናይ ዝምድና ክመጽእ ከሎ እንታይ ጓል ብዙሕ ትጽቢት ክህልዎ ክእል እዩ፣ ከምዚ ትኾነሉ ገለ ገለ ኣሎ ማለትስ ትዛረቦ ነገር ኣሎ። ኣብ ገሊኡ እውን ጸቓጢ ኮይኑ ዝስምዓና ኣሎ። እወ። እታ ጓል ኣንስተይቲ ኸዓ እቲ ወድኻ ከምዚኣ ዝበልካዮ ንኣብነት ኤውሮጳዊ ክኾነላ ትደሊ ገለ ገለ ኢላ። ጓል ኣንስተይቲ ሕጂ ንኣብነት ኣብቲ ናይ ብፍላይ ኣብቲ ናይ ምዕራብ ዓለም ድሕሪ ከይዳ ዋላ ተወፂኣ ካብ ውሽጢ ስድራሲ ዝያዳ ናጽነት ክህልዋ ክእል እዩ። ግድን ኢኻ። ኣባህላይ ድላያ ንክትገብር ከም ድላያ ንክትኸውን ብዓቢኻ ኣብ ውሽጢ ሕብረተሰባ እውን ስለ ዘየላ ዝስምዓካ ናጽነት ኣሎ። ዋላ እንቶም ደቂ ተባዕትዮ ሕጂ እታ ጓል ኣንስተይቲ ካልእ ክትኸውን ትኽእል እያ። እዋ። እዚ ኦኬ ባህርያዊ ነገር እዩ። ኣብኡ ክዛረቡ ኦኬ። ግን ከምዚ ኤውሮጳዊ ወዲ እያ ትደሊ ክትብል ከላ ኣነ እውን ኣብዚ ንምንታይ እየ ዝቃወም? ሕጂ ኣብ ደቂ ሰባት ኢና ንዛረብ ዘለና። ዋላ እቲ ኤውሮጳዊ ወዲስ ዘይጥዑይ ኣሎ። ያ። ኣባህላይሲ ክቆጻጸረካ ዝደሊ ኣሎ። ምሽ ንበል ሕጂ ማለት ከም ልሙድ ዘረባ ኣነ ኣይፈትዋን ነዚኣ፣ ግን ከም ልሙድ ዘረባ ዝበሃል ስደይ ደቂ ኣንስትዮስ ምስ ገንዘብ ዘለዎ ወይ ከዓ ንዓ ክድግፋ ዝኽእል ወይ ከዓ ህይወት ከንብራ ዝኽእል እያ ትደሊ ይበሃል። ሕጂ ዋላ ምስ ከምኡ ከይዳስ ዋጋ እውን ትኸፍል ኣላ እኮ። ሕጂ እቲ ኤውሮጳዊ ወዲ ዝበሃል ዘሎ ሰብ እዩ። እሱ እውን 1000 ግዜ ዋላ ኣብቲ ሕብረተሰብ ይዕበ ደኣ እምበረ ሰብ እዩ። ጥዑይ ሰብ ኣሎ፣ ዘይጥዑይ ሰብ ኣሎ። ሕጂ ኣብቲ ግርጭት ዝመጽእ ዘሎ ኣብ ገሊኡ ሕጂ እቶም ደቂ ተባዕትዮ ከምኡ ተበሉ፣ ሜይቢ ካብቲ ዝስምዐን ዘሎ ደቂ እቲ ናጽነት ድዩ ወይ ካልእ ተቐይረን እሞ እቲ ወዲ ተባዕታይ ዘይክቕበሎ ይኽእል እዩ። ምክንያቱ ዝበዝሐ ግዜ ዋላ ኣብቲ ናይ ኤውሮጳዊ ሕብረተሰብ ጓል ኣንስተይቲ ክትኾኖ ዝደሊ ነገርስ ኣሎ። እቲ ናይ ወዲ ባህሪ ኣሎ ማለት ክቆጻጸራ ድዩ ወይ ከዓ ቁሩብ ለይሳ ብልጽ ተይላቶ። ሕጂ ንኣብነት ከምቲ ዝበልክያ ይስማዕ እንዲ እተን ደቂ ኣንስትዮ ዝያዳ ቀልጢፈን ናይ ምውሃድ ባህሊ ኣለዋ። ቀልጢፈን ስራሕ ክረኽባ ክእላ። ኣይሽገራን እየን። ኣባህላይሲ ዋላ ኣብቲ ዝተሓተት እታ ጓል ኣንስተይቲ ማለት ዝያዳ ነካስ ስለ ዝኾነት ካብቲ ማለተይስ ከም ባህሪ ጓል ኣንስተይቲ ኣብ ዝሓዘታ ነገርስ ዓቲባ ትሰርሕ እያ፣ ዝያዳ ክትውፈ ትኽእል እያ፣ ይቐለላ። ከምዚ ንነዊሕ ሰትጥምት ንስድራኣ ብፍላይ ክትሕግዝ ሰትደሊ ዋላ እታ ዝረኸበታ ንእሽተይሲ ስራሕ ንዓ ሒዛስ ከም መንጠሪ ባይታ እያ ትጥቀመሉ። ደቂ ተባዕትዮ ቀልጢፎም ገንዘብ እዮም ክገብሩ ዝደልዩ። ከም ባህሪ ቀልጢፉ ክዕወት ማለተይሲ ናይ ቅልጡፍ ነገራት ክደሊ ይኽእል። ሕጂ እቲ ፍልልያት ኣብኡ ክመፅእ ይኽእል ኢለ ኣነ ዝሓስብ። ሕጂ ንኣብነት ንበል ንሳ ዝያዳ ትሕዝ እንድሕር ሃልያ ወይ ቀልጢፋ ስራሕ እንድሕር ረኺባ፣ እሱ ምናልባት ከምቲ ናታ ደረጃ እንድሕር ዘይኮይኑ ወይ እንድሕር ዘይረኺቡ ኣብዚ ግርጭት ክፍጠር ይከኣል እዩ። እወ፣ ሕጂ ሕጂ ናይ ወዲ ተባዕታይ ባህሪ ኮይኑ ይስማዓኒ። ሕጂ ኣነ እንታይ ኣብ ከምዚ መፂና እተን ደቂ ኣንስትዮ ከምዚ እየን፣ እተን ደቂ ተባዕትዮ ከምዚ እዮም ገለ ንኽብልሲ ንዓይ ከም መርየምስ ብዙሕ ቅቡል ኮይኑ ኣይስማዓኒ። ምክንያቱ ደቂ ሰባት ኢና፣ ኣሎ እንዲቲ ምሳና ባህርያዊ ዝመፅእ ባህሪ ኣሎ። እቲ ከባቢኻ ከይድካ ንዓኻ ከመይ ከም ዝቕይረካ ኸዓ እሱ እውን ናቱ ፅልዋ ኣሎ። ሕጂ ንክልቴኻ እዩ ዝፀልወካ ዘሎ። ሕጂ እንታይ ኮይኑ ይስማዓና ኣነ እቲ በቲ ድመፅእ ርእይቶታት ማለት እዩ። እቲ ባህልና ደይ ምቕያር፣ ባህልና ዓፂቑ ገለ ሕጂ ሶም ከዓ ከምታ ደለዋ፣ ከምታ ድዓበይዋ፣ ከምታ ኣብ ኤርትራ ድነበርዋ ሰዓታ ደላታ ባህሊታ ኣብ ርእሶም ጓል ክትኮነሎም ድደልዩሲ እታ ቲፒካል ናይ ባህላዊት ሰበይቲ ወይ ባህላዊት በዓልቲ ቤት ክትኮነሎም ይደልዩ። ሕጂ ባህሊ ለውጢ የድልዮ ድዩ? ባህሊ ክልወጥ ኣለዎ ድዩ? ኣብቲ ትኸዶ ቦታ ግድነት እኒኻ ትፅሎ። ግን ሕጂ እንታይ እዚኣ ትብላ ዘለኻ ንሕና ኮይና ብዙሕ እውን ተዛርበና ስለ ዝኾነት እውን ከም መንእሰያት እታ ጓልሲ እቲ ሓሳብ ሕጂ እዚ ካብዚ ናይ ፌሚኒዝም ዝመፀ ታሽሙ እዚ ናይ ኣንስተይትነት ኢና ንብሎ። እወ፣ ናይ ከምኡ እዩ ሕጂ ማለተይስ ምስ ዝመፀ ለውጥታት እዩ። ሕጂ ጌጋ ርድኢት እውን ክህሉ ይኽእል እዩ ኣብተን ደቂ ኣንስትዮ። ኣብ ደገ ጥራሕ ዝረአ ዘሎ ዘይኮነስ ዋላ ኣብዚ ኣብ ባህላይስ ኣብ ምትህልላኽ ይኣትዋ ምስቶም ደቂ ተባዕትዮ። ንሕና እውን ከምቶም ደቂ ተባዕትዮ ክንከውን ንኽእል ኢና። ሕጂ ኣብ ባህላይሲ ንሕና ብተፈጥሮናስ ከምቲ ርዲ ነናትና ፅባቐ ኣለና። ምሽ እቲ ወዲ ተባዕታይ ክኾኑ ዝኽእል፣ እታ ጓል ኣንስተይቲ ከዓ ብፍላይ ከም ኣደ ብፍላይ ምስ ኮነት ከዓ ክትኾኖ ትኽእል ከዓ እናታ ፅባቐስ ኣለዋ። ሕጂ ሓንሳብ እዚ ስኽ ዝበልክዮ ምሽ ከምዚ እታ ጓል ኣንስተይቲ ዝኾነቶ ዘለዋ እታ ኣብ ገዛ ወይ ምስ እሶም ዝደልይዋ ከምዚ ኣብ ገዛ ጥራሕ ትኸውን ትቆፃፀሮ ኣብትኛ ኮይኖም እንድዕዝስ ግጭት ዘምፅእ ኮይኑ ኣይስማዕን። ምክንያቱ እቲ ባህሪ ናይቲ ዘለዎ ቦታ ከማን ኣይፍቅደልካን እዩ። እታ ጓል ኣንስተይቲ ኣብ ገዛ ኮይና ማለተይስ ነቲ ገዛ ክትኣሊ፣ እቲ ወዲ ጥራሕ ንክሰርሕ እቲ ቁጠባ ኣይፍቀደልካን እዩ። ግድነት ኢኻ ክልቴኻ ትሰርሕ። ሕጂ እዚ ስኽ ትብሎ ዘለኺ ናይ ኣረኣእያ ፍልልይ እዩ። ምክንያቱ ክንደይ ኣለዉኻ ደቂ ተባዕትዮኻ ከምዚ ምሽ ክርድእዎን ዝኽእሉ ኣብ ባህላይሲ ጥራሕ ኣብ ገሊኡ ሕጂ እንታይ ኣብ ዝኾነ ዝምድና እንድሕር መፂኻሲ እንታይ ሓሳብ እታ ልክዕ ቃል እኳ ኣይፈልጣን እንድየ ብትግርኛ፣ ግን ከምዚ ኮምፕሮማይዝ ክትገብር ኣለካ። ሕድገት ክትገብር ኣለካ። ሕድገት ክትመላልእ ኣለካ ክልቴኻ። ሕጂ ኣብ ገሊኡሲ ሜይቢ ንተርር ክንኸውን ንኽእል ኢና እተን ደቂ ኣንስትዮ። ኣብ ገሊኡ እውን እቲ ወዲ ተባዕታይ እውን ናብታ ጓል ኣንስተይቲ ዘይክቐርብ ይኽእል ይኸውን። ሕጂ ኣብ ናይ ግለሰባት ኣቲኻ ክትዛረብ ከቢድ እዩ። ክውንነት ኣብኡ ዘሎ ግን ካብቲ ዝመፀካ ርእይቶ እውን እቲ ሰብ እቲ ናቱ ሓሳብ እዩ ዝዛረብ ዘሎ። ሕጂ ድልካዮ ክውንነት ስለ ዝተቐየረ ባህልኻ ትቅይር ኣለ፣ ክልወጥ ኣለዎ። ባህሊ ሓደ ካልእ ነገር እዩ። ሕጂ ባህለን ገዲፈን ጠቕላላ ናብ ካልእ ዝኸዳ ሃልየን እዚ ሓደ ሽግር እዩ። ግን ሳእኒ ምርዳእ ናይቲ ዘለኻዮ ኩነታት ወይ ከዓ እቲ ዘለካ ኣመላኻኽታ ይኹን ወይ እቲ ዘለካ ኣረኣእያ ናይ ዘይምቕያር ኣብ ባህላይሲ ነቲ መፃምድትኻ ዘይምቕራብ ወይ ከዓ ኣብቲ ዘለኻዮ ምዕናድ እሱ ኣይክቀራርበካን እዩ፣ ግድነትካ ግጭት ከምፅእ እዩ። ባህልና ዓፂቑ ዝበሃል ግን ብዙሕ ኣይትርዳእኒ። ምክንያቱ ኣብ ገሊኡ እውን እቲ ኣብኡ ዘሎ ሽግርስ ኣብዚ እውን ኣሎ። ኣብዚ እውን ንሰርሕ ኣለና ደቂ ኣንስትዮ ምስለኒ። ደቂ ተባዕትዮ ከዓ ይሰርሑ ኣለዉ። ኣብ ገሊኡ እታ ጓል ኣንስተይቲ ቁሩብ ጸብለል ክትብል ትኽእል፣ እቲ ወዲ ተባዕታይ ዘይክብል ይኽእል እዩ። ኣብ ገሊኡ እሳ ምስራሓ ዘይክቕበሎ እውን ይኽእል እዩ። ኣብዚ እውን ስኽ ትዛረበ ዘለስ ኣብ ሃገርና እውን ኣሎ። እዚኣ ከም ዘረባ ትመፅእ ኮይና ኣይትስማዕኒ። ሕጂ እንታይ ኣብቲ ርድኢት ናይቲ ሰብ እዩ። ማዕረ ክንደይ ንሕናስ ክልተ ማለት እቶም መፃምድቲ ይቀባበል እዩ። ሕጂ ምስ ዘሎ ፅልዋ ኣብ ደገ እቲ ባህልኻ ክትዕቅብ ትደሊ እንዲኻ ግድነት። ሕጂ ምዕቃቡን ምልዋጡን ማለት ሲ ክትዕቅቦ ኣለካ ግድን። ምክንያቱ ሓደ ካብ ክፋል እቲ መሰረት ናይ መንነትካ እዩ። ክትዕቅቦ ኣለካ፣ ክትጠፍእ የብልካን ካብኡ። ክተመሓይሽ ኣለካ። ባህሊ ይመሓየሽ ድዩ? ሕጂ ኣነ ባህሊ በየናይ ክፋል ኢና ንዛረብ ዘለና? ሕጂ እቲ ባህሊ ኣብቲ ልምድታትና ተኮይኑ ኣብ ገሊኡ ክትቅየር ትኽእል ኢኻ፣ ባህርያዊ እዩ ኸዓ። ሕጂ ንኣብነት ሳሮን ኣለኺ፣ ካብታይ ገዛኻ ክትወፅእ ከለኺ ሲ ትዕዘብዮ ነገር ኣለኪ። ካብ ጎረቤት ክትመሃሪ፣ ካብ ከባቢ ክትመሃሪ፣ ሽዑ እናተቐየርኪ ክትኸዲ ካብ ቦታ ስራሕኪ፣ ካብቲ ኩሉ ሻዕ ካብቲ ንሪኦ ካብቲ ንዕዘቦ እንዳተቐየርና፣ ኣተሓሳስባና እንዳሰፍሐ እንዳተቐየረ ይኸይድ እዩ። ሕጂ ኣብቲ ትቕየር ዘይብሉ፣ ኣነ ከም ርድኢተይ ኣነ ክዛረብ ተኮይነ፣ እቲ ክብርታትና እዩ። ባህሊ ግድነት እዩ። ኣብቲ ዘለና ንኣብነት ሕጂ ንበል ንስኽስ ኣብ ካልእ ሃገር ከይክ፣ ብፍላይ ኣብቲ ናይ ምዕራብ ጠቕላላ ምሳና ዝራኸብ ነገር ስለ ዘይብሉ እየ ብብዝሒ ምዕራብ ዝብል ዘለኹ እምበር፣ ኣብ ካልእ ኣፍሪቃዊ ሃገር ከይካ ሜይቢ ናባኻ ቁሩብ ስለ ዝቐርብ ክትዕቅቦ ትኽእል ነገራት ክቐልል ይኽእል እዩ። ኣብቲ ናይ ምዕራብ እንድሕር ከይክ ግን ጠቕላላስ ኣብ ሓድሽ ኢንቫይሮንመንት ኢኻ ዘለኻ። ሕጂ ኣብ ከምኡ ሃሊኻስ ነቲ ናትካ በቃ ዓኒድካ ንሕናትካ ጥራሕ ንክትሕዝ ኣዝዩ ከቢድ እዩ። ባህላይሲ ባህርያዊ ኢኻ፣ ካብቲ ትሪኦ ካብቲ ትዕዘቦ። ኣብ ገሊኡ ልምድታትሲ ክውንነት እውን ዘይክኸውን ይኽእል እዩ። ንኣብነት ነገራት ከምቲ ኣብ ሃገርና ጌርና ካብቲ ልምድታትና ኣበዓዕላና ድዩ ወይ ከዓ እዚ ናይ ምሽ ሕጂ ንኣብነት ኣብ ሃገርና ብጣዕሚ ናይ ከምዚ ማሕበራዊ ዓይነት ህይወት ኢና ንነብር። ሕጂ ንኣብነት ንዓኺ ሓዘን ኣጋጢሙክስ፣ 2 ሰሙን በቲ ባህልኽስ 2 ሰሙን ዕረፍቲ ክትወስድ ይፍቀደኪ ኣብዚ። ኩሉ ሰብ ክበፅሓኪ እዩ፣ መሳርሕትኺ መፂኦም ክበፅሑኺ እዮም። ብፍላይ ቀረባ መሓዛ ተኮይኑ ገለኻ ስራሕካ እውን ብፍላይ ክርዳእልካስ ይኽእል እዩ። ሓደ መዓልቲ ክልተ መዓልቲ ኣብኪርካስ ክትራኸብ ትኽእል ኢኻ። ኣብኡ ይከኣል ድዩ? ኣብቲ ዘለዎ ቦታ ኣይከውንን እዩ። ሕጂ እቲ ለውጥታት ሕጂ ማለት ኣብ ገሊኡ ክውንነቱ ይጎድል እዩ። ንኻልእ ነገር እውን ክትርኢ ከለካ እቲ ኤክስፖዠር ክመፅእ ከሎ እውን ንስኻ እውን ከም ሰብ እውን ትቕየር ኢኻ ከይተረዳእካ። ሕጂ እቲ ክቅየር ዘይብሉ ነገራት ግን እቲ ናትና ክብርታትና እዩ። እሱ ተፈሪሱ እወ ከም ሕብረተሰብ ፈሪስና ኢና። እቲ ንኤርትራዊ ኤርትራዊ ዘብሎ ሕጂ ሃገርካ ትፈቱ ትኽእል ኢኻ፣ ካብቲ ኣለባብሳኻ ድዩ ወይ ኣብቲ በዓል ኣብ ገዛኻ ንኣብነት ከምዚ ምሽ ኣውደ ኣመት ክኸውን ከሎ ወይ ገለ ኣብኡ ሕጂ ዕረፍቲ ኣይኮነን። ባዕልኻ ግን ትገብሮ ነገራት ኣሎ። እሱ ካብቲ ምዕቃብ እዩ፣ ቋንቋኻ ዘይምጥፋእ። እዚኣ ሕጂ ክንዛረበላ ንኽቲ ዝዓበየ ነገር ሕማም ዘሎስ ቋንቋኻ ምጥፋእ እዩ። ብቋንቋኻ ዘይምኹራዕ፣ እንታይነትካ ኣጥፊእካ። ቋንቋኻስ ሓደ ናትካ ምልክትካ እዩ፣ መንነትካ እዩ። ኣብቲ ዘለኻዮ ዓዲ ከይድካስ ጠቕላላ ቋንቋኻ ተጥፍእ ከለኻስ እዚ ሕጂ ሕማቕ እዩ። ኣብዚ ከለኻ ኣብ ውሽጢ ባህልኻ እንዳነበርካ እውን ቋንቋኻ ምፅላእ ንባዕሉ ዝኸፍአ እዩ ስኻ ኮይኑ ይስምዓኒ። ሕጂ ትሪኢኻ ይሓዝን ኣብ ገሊኡ። ሕጂ ከምዚ ክዛረቡ ከሎ ምሽ ትግርኛ ኣይንፈቱን ኢና፣ ዳንበታ ትግርኛ ብዙሕ ሰብ ንዛረበላ፣ ብትግርኛ ትጅምር ሽዑ ኖ ኖ ጥዑም ኣይኮነ ገለ ኢልካ፣ ገሊኦም ብኣምሓርኛ፣ ገሊኦም መግለፂ ይከውን። ገለ ይበሃል። ኣምሓርኛ ዝያዳ ዝፍተወሉ ኣሎ። እቲ ምዕቡል ዝበሃል ሰብ ከዓ እንግሊሽ ዝዛረብ እዩ። ሙሉእ ምልከት ናይቲ ቋንቋ ዘይብሉ ከንሱ ገለ ቃላት ገለ ደርብዩ በቃ ማዕቢል እዩ። እዚ ሓደ ሽግር እዩ ኣብ ገሊኻ ዝረአ ምክንያት። ሕጂ ድሓር ማለት ዘስግኣካ ከምዚ ካብ ወፃኢ ዝመፁ ሰባት እንድሕር ረኺቦም ኤርትራውያን በቶም ናትና ዘለዉ ዲያስፖራ ዋላ ጀሚርና ካብኦም ሪኢኻ ሕጂ በቃ ከምዚ ምሽ ምስኡ ምኻድ ከም ሓደ ዝና ጌርካ ምሕሳብ ኦልሬዲ እንታይነትካስ ኣስተናዒቕካ ኣላ ንዑ ክትመስል። ምሽ ከምኡ ኣብ ንሕና መንእሰያት ከለናስ ከምኡ ንላገፅ ነርና፣ ብፍላይ ኣብ ክረምቲ ገለሲ እቲ ስታይል ናይ ሰባት ገለሲ እቲ ፋሽን ገለሲ ይቕየር ምሽ ኣሎ። እቲ ኣከዳድና ገለ ብምንታይ ይጅምር ነይሩ ሽዑ ኢልና ንስሕቕ ነርና ከማን። ከምዚ ታሽሙ እዚኣ ቀደምሲ ልሙድ ኣይነበረን ማይ፣ እዚ ፕላስቲክ ገለ ሒዝካ ምኻድ ልሙድ ኣይነበረን። ሕጂ ተለሚዱ ዘሎ፣ ቀደም ኣይነበረን። ሕጂ ከምኡ ሒዙ ዝኸድ ሰብ ራእይዎ ከምዚ ታሽሙ ክመስል ደልዩ ገለ ኢልካስ ምሽ ትላገፅ ኢኻ። እዚ ሕጂ ነብስኻ ተስተናዕቕ ኣለኻ። ንዑስ ከምዚ ቁሩብ ሓደ ገለ ቁሩብ ትለይ ካልእ ሰብ ዝረኣየስ ልዒሉ ኣሎ ካባይ ኢልካ ትሓስብ። ካልእ ወፀተኛ ተኮይኑኻ ብፍላይ ፃዕዳ ቆርበት ተኮይኑኻ ባህለይ ከም ተሪኦ እዩ እዚ ሕጂ። እዚ ሕጂ ካብቲ ሽግራት እዩ። እዚ ኩሉ ኩሉ።